እዝመጽ ወለዶ መጽዩሎ ተሱ በዓጀብ ይቀበሎ ሃይ በትዝርድኦ ዝፈልጦ መርሓባ ብልሓን ምጻእ ዌልካም ቪልኮመን ቤንቬኑ ቤንቬኑ ተንበሎ ዓቦ ንግበር ሓቦ ማያውዒና እግሩ ንሕጸቦ ነብላዓዮ ነስትዮ ነጽግቦ ነማምቆ ጋብን ደርቦ ነሰንዮ ነኽብቦ በትሩባ በትገቦ ምስ ዓበየ ኽዓጅቦ ይምሃር የጽንዓዮ የምግቦ እቲ ባህሊ እቲ ታሪኽ ዓደግቦ ዓደረኻ ንብሎ ንላቦ ዓደረኻ ኣሕሊፍካ ኸይትህቦ ንሓላፍ መገዲ ንወደቦ ሰላም መጀመርያ መኒኹም ትበሃሉ ካበይኹም መጺኹም ኣበይኹም ትቕመጡ ስመይ ኣርኣያ ደበሳ ይበሃል ካብ ኒውዋርክ ደለዌር ካብዚ መገዲ ክልተ ሰዓት መፅ እዚ ከባቢ ዋሽንተን ዲሲ ማለት እዩ እወ ቀንዲ ስራሕኩም እንታይ እዩ ኣብ ምንታይ ኹም ትነጥፉ ኣነ ናይ ኣካውንቲንግ ሒሳብ መምህር እየ ፕሮፌሰር ኦፍ ኣካውንቲንግ ኣብ ዩኒቨርሲቲ ኦፍ ደለዌር ዝበሃል ኣብኡ እዩ ብዛዕባ ኣብ ሓደን ዓመት ኣገልግል ኣለኹ እዚ ዩኒቨርሲቲ እዚ እንሕዱ ናብ ኣስመራ ከይደ ሓደ ዓመት ክሰባት ካልሲዶ ኣብ ኣስመራ ዩኒቨርሲቲ ብኣካውንቲንግ ምሄር ኣለኹ ክሳብ ሕዚ ሽዑ ዝማሃርኮም ተምሃሮ እዩ ብሓቂ ፍሉይ እዩ ዝነበሩ ብፍዓት ተምሃሮ ዝምንባሮም ክሳብ ሕዚ ናትታ ፀብዳኣ ተሐጉሰኒ ካብ ኩሉ ዝመሃርኮ ሰመስተራት ሽዑ ዝመሃርኮም ተምሃሮ ዝነበሮም ተገዳስነት ዝነበሮም ብልሓት ኩሉ ግዜ ይርስዓኒ እወ ፖለቲካዊ ንጥፈታትኩም ሎሚ ኣብ ሰላማዊ ሰልፊ ወይ ኣብዚ ኮንፈረንስ ዝጀመረ ከምዘይኮነ የ ሰሚዐ ነዊሕ ተቓሊስኩም ኢኹም ምናልባት ካብቲ ዓበይቲ ዝተሳተፍኩሞ ነገራት ንድሕር ኣሎ ኮይኑ ኣብቲ ናይ ጂ13 ዝበሃል ምንቅስቃስ ነርኩም እንታይ ተባቢዕኩም ሽዑ እንታይ ነይሩ እቲ ኩነታት እንታይ ምስሊካ እዛ ናይ ጂ13 ዝበሉና ምክንያት መጀመርያ በ 13 ኢና ነርና እዞም 13 ኢና ቅድሚ ዝነፅነት ብብሕታ ክእለትና ብዙሕ ዘገልገልና ሰባት ኢና ነርና13 ምሁራት ፕሮፌሽናል ስኩም ግን ኩላና ደርጋ ብሓቂ በቲ ግዜ ቃልሲ ዘገልገልና ኢና ነርና በዓል ዶክተር ሃይለ ደባስ ኢና እዚ ዓብይ ሓደ ዩኒቨርሲቲ ቫይስ ቻንሰለር ኮይኖም ብግዜ ቃልሲ ብሚልና ዝቁፀር ሓገዝ ዝገብሩ ከም ዝነበሩ እዚ ምስር በዓል ዶክተር በረፈ ካልኦት እውን ነይሮምና ሕጂ ንዓና ዝኣከበና ምክንያት ታይ መስለካ ንሕና ሃገርና ነፃ ንክትከውን ኣትሊስት ብዙሕ ተቃልስና ኢና ሕጂ ግን እዚ መራሒ ናይ ሃገርና ዝኸፊዝዎ ዘሎ ኣገባብ ሕማቅ ደረጃ ከምፅሓና እዩ ምክንያቱ ምስ ኩለን ጉራብትና ምባስ እቲ ኮንስቲቱሽን ኣብ ግብሪ ብዘይምውዓሉ ኣደ ከዓ ናይ ስፔሻል ኮርት ዝበሃሉ እዚ ገጋሃት እዩ ዝፍፅም ዘሎ ስለዚ ንሕና ከዓሲ ስቕ እና ክንሪኦስ የብልናን ንሕና ከም ዓበይቲ ኣሕዋቱ ክንምዕዶን ክንምኽሮን ክንክእል ኣለና ብምባል ብሓቂ ንሕናስ ከነስምዖ ዝብል ጌጋ በዚ ሕጂ ንፈልጦ ዘለና እና ክሰምዓና ከምዘይክእልሲ ኣይፈለጥና ሽዑ ግን መሲሉና ምክንያቱ ንዓና ሓላፍነት ተሰክምነቶም ኣብ ውሽጢ ዓዲ ዘለዉ ደፊሮም ምናልባት ከምኡ ክዛረብዎ ይክእሉ ንኸውኑ ንሕና ግን ንፈርሓሉ ምክንያት የለና ድሓር ከ ምስ ፅቡቕ ይርክብ ነርና ኮ ድሓር ተበላሽያታ ርክብና እምበር ሽዑ እዚ ሰምዓና ኢና ዝብል ግምት ነሩና እዚ ልክዕ ብ2000 ነይሩ 2000 ኣብ በርሊን ረአ ጂ13 በርሊን ማኒፌስቶ ዝበልዋ ሓደ 13 ኢና ሕጂ ጂ13 ዝበልዋ እቶም ንዓና ዝፃረርና ነበሩ ከምዚ ቀልዲ ኣነ ና ምቁምፃብ ዓይነት ነገር እያ ጂ13 ከምዚ ናይ ጂ13 ሰም ዓበይቲ ሃገራት መራሕቲ ዝእከብሉ ጂ13 ጂ20 ለካ ዶ ኣብ ብከምኡ መሲሎም እዮም ኣብታ ፀሓፍናያ ደብዳቤ ከ ፕራይቬት ደብዳቤ ኣነረ ግን በርሊን ማኒፌስቶ ከምዚ ማኒፌስቶ ዘወፃእ ነገር ኣቅሪቦማ ስሙም ትኽክል ኣይነበረትን ምክንያቱም ትወዝ ፕራይቬት ዝኾነ ኮንፊደንሽል ደብዳቤ ኢና ሰይድና ግን ባዕሉ እታ ኮንፊደንሽል ሌተር ኣብ ኢንተርነት ዘርጊሑ ንዓና ሽዑ ዓብይ ፀገማ ይካይዱ ዓብይ ክንደይ ዝዕለትናይ ሽዑ ፀገማት ገርመካ እዩ ከምዚ ክበሃል ኣይከኣል እዩ ግን ንሕና ሓላፍነት ሃገራዊ ሓላፍነት ተሰሚዕና ኢና ዝነበርናዮ ብዙሓት ሰባት እንፋክ ተፀለልኩም ዲኹም ትኾኑ ንሰብ ሓደ ነገር ጉድኣት ተብፅሓልኩም ይበል ጉድኣት ተበፅሓና እንታይ እሞ ንሕና ሃገርና እንደይ ጀጋኑ ተሰዊኦም ነፃነትና ረኽብና ኣለና ሕጂ ግን በተ ትኸዶ ዘለዋ ንሕና ዴሞክራቲክ ትኹን ኢና ዘለና ንሕና ዴሞክራቲክ ትኹን ስለዝበልና እንድሕዳ ተሰዊኢና እንታይ እሞ ብሕፍር ኣይኮነን ዝነበሩ በዓል መን ትዝክርዎ ምሳኹ ኣብኡ ኩሎም ደርጋ ክዝክል ካክእል እዮ ዶክተር ሃይለ ደባስ ዶክተር ረኸተ ስላሴ
ካሳሁን ቸኮል፣ ዳዊት መስፍን፣ ጴጥሮስ በዚህ ጴጥሮስ ተስፋ ጊዮርጊስ፣ ዑመር መሐመድ ካይር፣ መሐመድ ኪር፣ ዶክተር አሰፋ አስተ አሰርተ ሓንቲ ፋኒ ወይ ዓርከይ ነራ ክመና መስለሚት ነራ ሚርያም ኦመር ኦመር ትበሃል ነራ ኦፍኮርስ ርእሶም ሃይለ ርእሶም ሃይለ ዝመሰለ ጅግና ኦፍኮርስ ዶክተር ካሊድ በሺር ከዓ ብ ግዜ ዝተወሶ ምክንያቱ ሳለኦ ኢና እምበር ተኣኼባ ዳርጋ ተሰሪዛ ነራ ያሱ ግን ሸዓ ዝበሎ ብዙ ገልፀ ኣለኹ እሱ ዚ ንዛረቦ ኮይና ድሓር ግን ኣብታ እቲ ኩሉ ንዓና ርአየ ሕጂ ሕማቅ ዝገበርና ገርኩም ገይሩ ዝቐረበና ይፈቲኑ ዝገበርኩም ደብዳቤ ዝሕፍር ደብዳቤ ህዝቡኹም ኣቀየምኩም ስለዝኸልኩም ህዝቡኹም ቅረታ ሕቶቱ ገለ ዝበለ ወን እቲ ሰብ ተባዒሉ ንሕና ዝገበርና እዩ ንዓኻ ንምሕላይ ናይ ሃገርና ሓላፍነት ጉዳይ ስለሰብማዕና እዩ ስለዚ ቅር ዝበለ ንሕና ተጋጊና እንተኾና ከዓ ሓትት ቅርባ ስለዝኮና ኣብቲ ደብዳቤ ንእቶሞ እንታይ ቅር ዝበለካ ኢሉ ምስ ጀመረ ሸዓ በ ኩናታት ተቐይራ ወጋ ሰዓትን ፈረቕ እንዳኣክል ዝተገብና እሳ ለካ ኣፍኮርስ ሽቅ ምስ ገበርና ዝነበረና ዘጋጠመና ፀገም ካብ ደገፍቲ ኢሳያስ ብዙ ክትብሎ ይትፅልኒኻ ግን ከዓ በቲ ሓደ ክትገ ከለካ ሽዑ ንሕና ደፊርና ምባልና እቲ ሰብ ደፊሩ እውን እቲ ናይ ክፍኣት ናይ ኢሳያስ ዝገብሮ ዘሎ ጌጋታት ኣርጋ ብዙሕ ሰብ ብግልፂ ክዛረበሉ ጀመረሉ እዋን ስለዝነበረ ኣይን ንሕና ተኮርዕ ስራሕ ድማ ሰሪሕና ናይ ምሁራት ተራት እንታይ እዩ ዝበሃል ነገር ኣይን ምሁራት ግቦም ገይሮም ዝብል ግምት እዩ ዘለኒ ፅቡቅ ጀክኡ ኣብ ካልእ ኮንፈረንሳት ውን ወረቐቲ ተቕርቡ ኢኹም ንኣብነት ኣብ ዝቀረባ ግዜ ኣብ ለንደን ዝተገበረ ኮንፈረንስ ሓደ ወረቐት ቀሪብኩም ነርኩም ብዛዕባ ምንታይ እዩ ነይሩ ሱ እዚኣ ከዓ መዛናይ ሎሚ ተኸይድ ዘላ ፋክት ተሓዘት እያ ነራ ኖ ምክንያቱ እታ ወረቐት ኣብኣ ዝነበረት እንታይ ነረ ናይ ወፃኢ እዩ ዘለና ኤርትራውያን ኢና ተራና እንታይ እዩ ዲሞክራሲ ኣብ ሃገርና ንክመፅእ እንታይ ተራ ክንፃወት ንኽእል ትብል እያ ነራ እሳ እኳ ማሓይሸ ሕጂ ተኣግርያ ዘሎ ኢናፍ እዚ ናፍ ዋት ኢዝ ኔክስት ናፍ ኢልና ዳሓር ከድሕሪ ኢናፍ ከድሕሪ ኣክል ከ እንታይ እዩ ብዝብል ከዓ ንፋት ትግርኛ ዓረብኛ ብጣዕሚ ሽሙ ተፃሒፋ ወፅእ ኣላ ኣብኡ ከ ንዓቱም ከማይ ጠቂሰኩም ኣለኹ መስያ ትገብርዎ ዘለኹም ሓቂ ዓብያ በርክቶት እዩ ብምባል ግልፅ ኣለኹ እሱ ከዓ እንታይ እዩ ኣብኣ ብሓፂሩ ክገልፃ እቲ ሕጂ ኢናፍ እዚ ናፍ እዚ እኹል ኣይኮነን ድሕሪ ኢናፍ ድሕሪ ይኣክል ዚ ሓደ ለውጢ ክነምፅእ ንክኣል ና ሎም መዓልቲ ዝካየድ ዘሎ ዝርርብ ኣብኡ ዘድሃበ ስለ ዝኾነ ኣነውን ብዝከኣል መጠን ሽዑ ፅሓፍ ካብ መፅሓፍቲ ምስ ናተ ዝነበረሉ ግሩፕ ኢኑ ኣቅርብ ኣለኹ እቲ ሓሳብ እታ ምመሰረቱ እንታይ መስለክፍ ዘለ ብወፅዒ ዘለና በብ ዘለና ተፈናጨልና ኢናፍ እዚ ናፍና ዝበልና ነገር የብሉ ኩላህና ተጠርኒፍና ንኩልና ወፃኢ ዘለና ድለይቲ ፈተ ዝውክልና ሓደ ግሎባል ሪፕረዘንታቲቭ ዓለምለኻዊ ወከልቲ ኢና ከንመርፅ ኣብ ዝኾነ ቦታታት ሳቶም ምስተማ ውሽጢ ዘለዉ ትእስሳር ድበር ንዓቶም ሓገዝ መሃሉ ንናይ ኢንተርናሽናል ኮሚኒቲ ብዛዕባ ሃገርና እናረዱ ዘድሊ ሓገዝ ዝኽእሉ መርሕነት ዘለና ምክንያቱም በብስ ወልቂ ሰብካ እናተዛሪፍካ ሰምዓካ ይብልካ ግን እዚኣቶም ዝመረፅና እዮም ንህዝቢ ኣብ ወፃኢ ዘለዉ ኤርትራውያን ወኪልና ኢና ንዛረበኩም ዘለና ክብሎም ከሎ ፅም ኢሎም ክሰምዕዎ ንኮኑ ድሓር ከ ናይ ኩናት ሃገርና ኣፀቢቑ ዘረዳእልና ሰብ የብልና ንኮኑ ስለዚ ኣቶም ግን እቲ ብሓቂ ክእለት ዘለዎም ተመክሮ ዘለዎም ናይ ዲፕሎማሲ ዘለዎ ሽሙ ተመክሮ ዘለዎም ሰባት መሪፅና ኣብ ዝኾነ ቦታ ተዛሪቦም ከስምዑ ዝኽእሉ ዝኽበሩ ዝኽእሉ ክንመርቕ ምስ ንኽእል ሽዑ ንሃገርና ጉዳይ ኣድማዒ ብዝኾነ መንገዲ ክንሕግዝ ንኽእል እዩ ስለዚ እዚኣ ዋና ገባ ዘለና ሞ ብመዓልቲ እዚ ዝኣኸባ እዚኣ ብሓቂ ብሓቂ ንብረኸ እዛ ዝነበረ ትማሊ ዴሞንስትሬሽን ኣነ ሎሚ እቲ ቪድዮ ርኢ ነረሲ ክምዚ ሰምህለዎ ከማን ኣብኡ ክትኣቱ ከላ ኣይትፈልጦን ኢኻ ንድሕሪኻ ዘለዎ ላቅድሜኻ ዘለዎ ኣይትርአን ኢኻ ሕጂ ስረኣኮስ ክምዚ ንኸውን እንዶ ነርና ኢና ኢለ ብሓቂ ብሓቂ ብሓርካ ትማሊ ሕጂ ዞም መንእሰያ ዝብዎ ዝነበሩ ክሰምዕ ከለካ ዋው እምበር 219 ሲ ናይ እስያስ መወዳእቲ ዓመት ኮይና ኣላ ማለት እዩ ንምባል ብሓቂ ሞራል ናይ ሰብ ሓፍ ዘብል
ጊዜ ይኖር ሆኖ እንደቀና ምክንያት ይኖርም ሰዓቱን ካት ጎብሮ ደለም አሉ ጽምቁ ምክንያት ናይ ሚዲያ ተራ እዚ ታት ይ ተሐለለፈ እንዲሁ ሳኔ ራፈቶ ይናት ክታብ ተቀጽል ተራ ሚዲያ ሲ ከመ ምክንያቱ ሐደ ሐደ ንቀፈታ ጽሑፍልና ኣለው ንስኻትኩም ሲ ስራሕኩም ኣብ ዩቱብ ኣብ ሶሻል ሚዲያ ጥራሕ ተሪፉ ክትዛረቡ ጥራሕ ዓመታት ኣሕሊፍኩም ሕጂ እቶም ፀኦ ለውጢ የለን ፃዕርኹም ስቂዱ ብላሽ እዩ ዝብሉና ኣለዎ እሞ ተራ ናይ ሚድያ ብፍላይ ከዓ ኣብ 21 ክፍለ ዘመን ኣብ 219 እንታይ እዩ ብሓቂ ብለካ ንለኩ እዚ ናይ ተራ ናይ ሚድያ ኣፍኮርስ ሕጂ ዘለዎ ፀገም ንኣብነት ዩቱባት ገለሲ ብኢንተርነት ስለ ዝኾነ እቲ መንግስቲ ከዓ ኩሉ እዚ ዋትሳፕ ዘሎ ዋላ ቫይበር ዘሎ ኩሉ ዓፅዎ እዩ ዝበሃሉ ሕጂ በዓል ዩቱባት መሓላለፍ መጥፍታት ምናልባት ናይ ህዝቢ ይመፀሉ ግን ብቴሌቭዥን ክመፅእ ከሎ ቴሌቭዥን ኩሉ ሰብ ዳርጋ ኣለዎ ኢሎም ሓዲሽ ነ ስለዚ እቲ ሰብሲ ኣነ ክነግረካ ሓደ ካብ ስመራ ዝመፀስ እንታይ ብለ ዘሎስ ብቐዳማይ ሲ ኣብቲ ናይ ስናፍ ቴሌቭዥን ክትዛረብ ከሎስ ኣባር ኮይነ ሰሚዕ እየ እዩ ኣብ ስመራ ኮንካ ኣባር ኢሎ እቲ ሰብ ኣይፍርሕ ኒቶ እንታይ ክፈረድ ሕጂ ኩሉ ሰብ በቃ ቴሌቭዥን ገዲፍዎን ዲዳ ረቲ ድማ ቀደሙ ናይ ሰምዓኒ ነይሩ እቲ ናይ ኢትዮጵያ ይሰምዕ ነይሩ ሳ ሕጂ ገዲፎምካ ባዕላ ሰምና ረሳትካ ኣለኹም መስለኒ ኢሉ ስናትካ ሰምጡ ኣለዉ ስለዚ በርቲ ገሊኦም ዝብሉ ዘሎ ሞ ተሒዝኩማ ዘለኹም ናይ ሚድያ ዓብዪ ፈራ እዚኣ ምንም ዓይነት ዘይተካዓል ሓቂ እያ ስለዚ በርቱ ርአ ዝብለኩም ተሓንሒዝኩም ኣለኹም ኣብዞኹም ብጣዕሚ ይቐኒየለይ ምናልባት ካልእ ግዜ ምስ ስራሕኩም ሰፊሕ እዩ ኣብዚ ብሓፂር ጠጠው ኢልና ንውድኦ ነገር ኣይኮነን ግን ኣብዚ ኮንፈረንስ ተረኸብኩም ኣለኹም ትሕግዙ ኣለኹም ዝከኣለኩም ካብ ነዊሕ ዓመት ተቓሊስኩም ኣለኹም ምናልባት ብሰፊሑ ካልእ ግዜ ኮፍ ኢልና ብዛዕባ ስራሕኩም ብዛዕባ ቃልሲኹም ክንዕልል ተስፋ ገብር ማለት እዩ ደስ ይብል ብስም ቴሌቭዥን ሳተላይት ኤሪሳትን ብሽም መስትያት ቤትና እንደገና የመስግነኩም ይቐኒየለይ Thank you.
መስቲያት ቤትና መስቲያት ቤትና ንሓቀኛ ምስሊ ኤርትራን ምንጽብራ ዝተፈላለየ ጽሑፋት ተንቀሳቐስ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተራለወት እትቐርብ መደብ እያ። ኮፎቲ ልሳነይ መን እዩ ዝኣፅወኒ ኣይሰገድን ኣነ ኣብ ጣዖት ምላኺ ቅጣውኺ ግና መሰለይ ፍትሒ